ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። እዚ ብሃሁ ኮንስትራክሽን ዝተሰርሐ ሄለንስ ኣፓርትመንት እዩ። ሃሁ ኮንስትራክሽን ነዚ ኣዝዩ ውቁብ በዓል ክልተን ሰለስተን መደቀሲታት ዝሓዘ ብኣዝዩ ብሉጽ ኣገባብ ዝተሰርሐ ዘመናዊ ህንጻ ናብ መሸጣ ቀሪቡልና ኣሎ። በዚ ኣብ ታሕቲ ዘሎ ቴሌፎናትና ተወከሱና። ምሉእ ሓበሬታ ክንህበኩም ድሉዋት ኣለና። ብሰላም ምጹ። ሃሁ ኮንስትራክሽን። ሄሎ ሜጀር፣ ሕጂ ዳ ካብ ስራሕ ተፈዲሰስ ንገዛ ከይድ ኣለኹ። ደሊኻኒ? መውፅፅ ጉዳይ እንድሕር ኮይኑ ዘይምለሰካ። ሃራይ ፀገም የለን ክምለስ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ እዛ ናይ ውርሻ ጉዳይ ኣብ ጋዜጣ ኣውፂኻ ኣስሊጥካያ ከይትኸውን። እዋይ ሶና ሓብተይ፣ እንቋዕ ባባን ማማን ኣይሰምዑኺ። እሄ፣ ምሽ ንዓይ ንኣቦ ደሙን ሂቦምና እዮም? ተጣዒስና ኢሎምኻ ድዮም? ዘይኮነ፣ ኣብ ጋዜጣ ዝወፀ ናይ ውርሻ እኮ ወለድኻ ክልቲኦም ወይ ሓዲኦም ብሞት ምስ ዝፍለዩኻ እዩ። መን ኢልካ? ክልቲኦም ወለዲ ንሕና ኣቶ ደቦጭ ፍርዙን ምስ ወይዘሮ መብራት ጎኒጨ ኣብ ከምዚ ቦታ ዝርከብ ናይ ሓባር ንብረትና ዝኾነ መንበሪ ገዛ ንደቅና ሰናይትን ኣቦ ደሙን ብመልክዕ ህያብ ሂብናዮም ኣለና እሞ ዝቃወም ተሎ ይቕረብ ዝብል ኣብ ጋዜጣ የውፁ። ኣየ ሶና ሓፍተይ፣ እዚ ደኣ እሞ እቲ ንስኺ ትደልዮ እኮ ኢኺ ትዛረቢ ዘለኺ። ንስኺ ትደልዮ እምበር ከስኻ ኣይትደልዮን ዲኻ? ዘይበልኩ፣ ዋ ንዕባ ባህላይ ቆብ ኣብልኒ። ሕራይ እስኪ እንታይ ማለትካ እዩ? በቃ ኣባልዓ እንጀራ ጌርክዮ ሲ ኣንቲ ሶና ሓፍተይ እንታይ ደኣ ኮንኪ ደኣ? ናይ ውርሻ ጉዳይ ተኣፋፍን ክኢላታት ናይ ሕጊ ከየማኸርካ ኣይትግበርን እዩ። እንታይ? እሞ ከምኡ ንክትገብር ንመንቀሳቐሲ ዝኾን ገንዘብ ሂበካ ኬድካስ ሕጂ እንታይ ኢኻ ትብል ዘለኻ? ሶና ሓፍተይ፣ እዚ ትብልዮ ዘለኺ ኣብ ጋዜጣ ዝወፅእ ዘይኮነሲ ኣብ ቤት ፍርዲ ኬድካ ዝትግበር እዩ። ክልቲኦም ባባን ማማን ማሕተም ዘለዎ ዲቕ ዝበለ ጽሑፍ ኣጽሒፎም ይህቡኹሞ፣ ድሓር ምስ ሞቱ ንስኽን ኣቦ ደሙን ኣብ ጋዜጣ ውርሻ ወለድና ይጽደቐልና፣ ዝቃወም እንተሎ ኸኣ ኣብ መጋቢያ መጺኡ ይፋለም ትብሉ። ሓፍር ኢሉ ዝመጽእ ስለ ዘየለ ኣብ ቆሎ ንዓኹም ይጸድቀልኩም። ከምኡ ድዩ? እወ። ኣየ ሶና ሓፍተይ፣ ታክሲስታ ምስ ብዙሕ ሰብ ስለ ዝራኸብ ዘይፈልጣ ጉዳይ የብሉን። ድሓር ሰብ ነዚኣ ታክሲ ይብላ እኮ። ኣነ ግን ተንቀሳቓሲት ላይብሬሪ እየ ዝብላ። ምዃኑ ሓቅኻ ኢኻ። ኣብ ታክሲ ምሁር፣ ሃፍታም፣ ዕዋላ፣ ፍላስፋ መን ዘይስቀል? ሓቅኻ እንዲኻ። ኣነ ኸኣ በዛ ጭጉራፍ መልሓሰይ ገይረ ኣላፋልፍ፣ ኣላፋልፍ፣ ኣላፋልፍ ኢለ ዘድልየኒ ሓበሬታ ሒዘ ምልስ። ምሽክነይቲ ሄለን ሓፍተይ እኳ ስራሓ ገዲፋ ብምሒር ምንባብ ዒንታ ቆሊዑ እዩ ዘሎ። ኣብቲ ላይብሬሪ እኮ እያ ዘላ። ዋይ፣ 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 ዋይ። እዋ። ወይ፣ እንታይ ፈሊጠ ኢልክኒ ኢኺ፣ እዛ ርእሰይሲ ጭድድ ፍልጽ ፍንቅል ክትብል ኢላ፣ እዛ ስራሕ ምስራሕ ምስ ሰኣንኩ በቃ ጥንጥን ኣቢለያ መጺኤልኪ። ዋ፣ ናይ ብሓቅኻ ዲኻ? ናይ ብሓቅኻ ዲኻ? ናይ ብሓቂ ተዘይከውን ደኣ እሞ፣ ኣነ ስራሕ ጠንጢነ ሰዓት 10:30 ናብ ገዛ መጺኤ ኣለኹ። ስለምንታይ ድየ ከምኡ ዝብለካ ዘለኹ? እንድዒ እንታይ እሞ ክብለኪ? ኣመዛዚኑ ዝሓስብ ርእሲ ስለ ዘይብልኪ ኸውን። ዋላ ቴስታ ዲጋሊና ተበልካኒ ሙሉእ መልሲ ክብለካ እየ። ኣቲ ስልሲ ዲኺ ትሰርሒ ዘለኺ? እንታይ ማለትካ እዩ እሞ? ዝሓስብ ርእሲ የብልክን እንተበልኩኺሲ ኣኹስዮ ነቲ ስልሲ ዝበልኩኺ መሲልኪ ከይከውን። ደሓን ብርእሰይ ትላገጽ ከም ዘለኻ ሰሚዐካ እየ። ግና ንስኻ ስራሕ ምስ ከድካ ኢኻ ርእስኻ ሓሚምካ። ኣነ ግን ሙሉእ ለይቲ እዛ ርእሰይሲ ትርትር እያ ክትብል ሓዲራታ። ዋ፣ ናይ ብሓቅኺ ዲኺ? እዋ፣ ንስኻ እምበር ዋላ ትዒንትኻ ድዒሩ። እንታይ ፈሊጠ ዋላ ዒሩ ይኸውን። እቲ ሰብ እኮ ርእሱ እንድሕር ተተበላሸ ኩላ ነብሱ እኮ ኤክስፓየር እኮ እዩ ዝኸውን ዘሎ። ሕጂ ንስኺ እንታይ ኢኺ ሓሚምኪ? መብራት ምዃንኪ ድዩ? ይርእየኪ ድየ ኣለኹ? ንጋግየኪ ድየ? ኣንታ እንተ ትርእየኒ ደኣኒ ኣብ ርእሰይ ጨርቂ ናይ መርዘን እምበር ሰቲ ናይ ጽንዒ ዶ ኣሲረ ኣለኹ እየ። ሓቅኺ እወ። ኣንቲ ርእስኺ ክትሓሚ ከለኺ እባ ርእስኺ ርኢኺ ጨርቂ ኢኺ ትኣስሪ። እባ ደኣ ቀሽነት ወሲደ እየ። እሞ እንታይ ደኣ ኮንኪ? ከምቲ ንስኻ ዝኾንካዮ። ኣነ እንታይ ዶ ኮይነ? እንድዒ! ዋ! ሕማም ርእሲ እኳ ናይ ባዕሉ ሕማም ዘይኮነ፣ ናይ ካልእ ሕማም ምልክት እዩ ስለ ዝበሃል እዩ። እሞ እንታይ ካልእ ሕማም ደለና? በዓል ንሕና እንታይ ንገብር መሲልኪ? ነዚ ኮኩዕ ናይ እዝና ኣጽሪ፣ ኣጽሪ፣ ኣጽሪ እናበልና ስራሕና እንዳሰራሕና ተውለ ረብሓ ኢና ንረክብ ንብለኪ። እዋይ ዘረባ። ግን ስማዕ እስኪ፣ እቲ ዶክተር ሲራክን እታ ሱዳን ነይራ መጽያ ዝበልኩማ ሓፍትናን ከ ኣይቃወሙናን? ዋይ፣ ኣቲ ሰና ሓፍተይ፣ እዚኣቶም ደኣ መጀመርታ ዶክተር ሲራክ ንተወሳኺ ትምህርቲ ኣብ ወጻኢ እዩ ዘሎ። እታ ጓል ከኣ ሱዳን ተዛማዲ ሰላም ምስ ረኸበት ባው ኢላ ዶ ኣይከደትን? እዋእ፣ ክሓቱ ኣይክእሉን እዮም? እወ፣ እዚኣቶም ጸገም ናይ ኣይደንቲቲ እዩ ነይርዎም። ኣቦነት እምበር ውርሻነትሲ ኣይሓስብዎን እዮም፣ ኣይሓቱን እዮም። ድሓር ከኣ እታ ጸገሞም ተፈቲሓ። ውርሻ ዶ ውርሻ ገለስ እዝኒ የብሎምን። ብዛዕባ እሱስ ካባይን ካብ ኣቦዶም ሓወይ ዝህፍትም ደሎ ኮይኑ፣ ግን ናይ ውርሻ ነገር ገለ ኣለዎ። ኣየቕስን፣ ኣየደቅስ፣ የሰስዐካ ከማን። ኣቲ ሶና ሓፍተይ፣ ንዓይ ጥራይ ኣቕስኑኒ እምበር ንስኹምሲ ቅሰኑ እብለኩም ኣለኹ። በጥ ኢልኩም ደቅሱ። ኩላ ባዕለይ ከከናውና እየ። ኣጆኻ። ዋው፣ እዛ ባድላ ኸኣ ክንደይ ተጸብቐልካ እያ። እንዶ መስቀል ኸኣ እኮ ኣሎ። ብፍላይ እዛ ካቴናስ ሻይን ጌራትለይ። ባዕ! ኣቲ ንዓይ ደኣ እዛ ድኽነት ሕስምቲ እያ ትጎማጽጸኒ እምበር፣ ፈሪህኒ ወይ ኣጀል ገለ ተቐይረ? መን ወዲ ሃብታም ከርክበኒ? ኣነ እኮ ጉርማ መጎስ። እዚኣ ሳቅኻ ኢኻ። ዋ፣ ኣታ ንዓይ ከ ደኣ ይሰምዐኒ እንድያ እዛ ጓል። ንዓባ ስምዕያ። ኣይረብሽ ሽኮር፣ ሽኮር እኮ ኢኻ። ዋ፣ እንድዒ እኮ ኢለካ፣ ነብስኻ ፈትሽ። በቃ ኩሉ ግዜ ክትጠራጠሪ። ሕጂ እኳ ፍሉጥ ብዛዕባ እቲ ናይ ኣቦዶምን ሰናይትን ከነውርሶም ሓሲብና ዘለና ውርሻ ክትሓስቢ ዘለኺ። እወ፣ ብዛዕባኡ። ሄለን ጓልና እንተኾይና ናብዚ ገዛ ምጻእ ገዲፋቶ። እንድዕላ፣ እሞ ብኸምኡ ኮርያ ኣላ ማለትኪ ድዩ? እወ፣ ኮርያ እምበር ኣብ እንዳ ኮይራ ዶ ገዛ ኣለዋ ኢዳ? ካብ መዓስ ከ ክሳብ ክንድዚ መዓልታት ናብዚ ገዛ ከይተቐልቀለት ኣብ ቦታኣ ትኸውን? ኣቲ ሰበይቲ መጀመርታ እቲ ጉዳይ ምስ ሰምዐቶ ሓቂ ክትጸርጸር ኢላ ነይራ። ደሓር ግና ኣስቀጥ ትም ሕትም እያ ኢላ። ኣስቀጥ ኣቢላ? እንታይ ስለ ዝኾነት ትብል እሞ? ስለ ዝተቐበለቶ። ዋ! ወይ ድማ ስለ ዝለመደቶ ኸውን። ኣቲ መጀመርታ እኳ ስቕ ኢሉ ይጸርጸር ዘብለካ እምበር ደሓር እኮ ኩሉ ይልመድ። ወዲ ሰብ እኮ ፈለማ እዩ ጸርጸር ዝብል እምበር ደሓር ንኹሉ ነገር እዩ ዝለምዶ። ዋላ እቲ ከይበላዕካ ምንባርሲ ምለመዶ ነይሩ እዩ። ኣንታ እሞ ከም ዝለመደቶ ድያ ከም ዝተቐበለቶሲ ብምንታይ ኢኻ እሞ ኣረጋጊጽካ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እወ። ዋ። ኣይተቐበልክዋን እወ። ዊንታ፣ ከመይ ኢልኪ ክትለምድዮ ኢኺ ትብልኒ ኣለኺ? እዚ ከመይ ኢሉ እዩ ዝልመድ? ኣታ ሓፍተይ፣ ንርስቲ ዋጋኣ ኣንስቲ ክበሃል ኣይሰማዕክን ዲኺ? በሊ ስምዒ ክነግረኪ። በጃኺ ኢለኪ ኣእምሮኺ ስርሕዮ። ካብ ኣፍንጫኺ ርሒቕኪ ክትሓስቢ ፈትኒ። ዋ፣ ኣንቲ ስምዕኒ እንዶ። እዚኦም እኮ ሰብ ገንዘብ ስለ ዝኾኑ ንወለድና ኣታሊሎም ውርሻና እኮ እዮም ዝምንጥሉና ዘለዉ። ርድአኪ ኣሎ ድዩ? በሊ ደሓን፣ እዚ ብሞባይል ዝውዳእ ስለ ዘይኮነ፣ መገሻኺ ዲኺ ገለ ነገር ከኣ ኣቋሪጽኪ ምጽእ እሞ ኮፍ ኢልና ክንዘራረብ። ዋ፣ ዊንታ በጃኺ ኢለኪ እባ ሓንጎልኪ ስርሕዮ። ኦፋይ፣ በቃ ሕጂ ዕፀውያ፣ ኣበይ ልድለሊ ኣሎ ዕፀውያ ጥራይ። ቻው። ኣቲ ኣነ ናብ ስርሓ ከይደ ሓቲተያ፣ ንሳ ድማ ኣይትሻቐሉ፣ ናይዚ በዓላት እዩ ቁሩብ ስራሕ ጽዒቕኒ ኢላትኒ እምበር፣ ብዛዕባ ናይ ኣቦዶም ናይ ካልእ ናይ ውርሻ ፈጺማ ሓንቲ ዘረባ ኣይለዓለትለይ። እዚ ዘረባኻሲ ኣቦይ ቀደም ዘዕለለና ዛንታ ዘኪርኒ። ስቕ በሊ በጃኺ ኢለኪ፣ ስቕ በሊ በጃኺ ኢለኪ። ኣቦኺ ጉንጭ ኢላ ስዋ ገገፊጡ ንገዛ ምኻድ እምበር እንታይ፣ ወይለይ ወይለይ። ጢን ክስራሕ ከሎ ካባ ደርፍ ነይሩ። እንታይ እንዳበለ እዩ ዝደረፈኸ? ሓሻኪ ከም ብዕራይ ብሓተላ ምስታይ ጦቕ ምስ በለ፣ ሜስን ነቢትን እዩ ዝረኣዮ መስለኒ። እቲ ሜስ ከኣ ርኢኺ ኣለኺ፣ ብወይኒ ስለ ዝስራሕ ነቢት እንድዮም ዝብልዎ፣ እቲ መስርሒ ናቱ ከኣ ብጠርሙዝ ስለ ዝዕሸግ፣ ሜሴ ሜሴ ንዓኻ ደልየ ኣነሴ፣ ሜሴ ሜሴ ንዓኻ ደልየ ኣነሴ፣ ታብዕ ኣለኻ ወይኖ ተብዝሖ ኣለኻ፣ ታብዕ ኣለኻ ወይኖ ተብዝሖ ኣለኻ። ኣይ፣ ግደፈና እስኪ፣ ግደፈና። ሓንሳብ ሓንሳብ ስምዒት ዘለኹ። ችድ ሕጂ ቀጽሊ። ግደፈና። ንሱሲ ኣይንሕሾ ኣይንሓምቆ። ዋይ፣ ንሱስ እኳ ወደይ ብእኽሊ ዝተሰርሐ ድቋ ናይ ኣደ ኣያበ ስዋ ሰቲ። ንስኻኸ ኖራ ዶ ቆጽለ መጽሊ ዶ ኣትይዎ እዩ እናተባሃልካ ግልል ትውዕሎ። ደሓር ከዓ ክትፈልጥ ኣብ እንዳ ስዋ ዘይዕለል ሽግርን ዘይፍታሕ መሰናኽልን የለን። ወይለይ ሓቅኺ፣ ኣንቲ እቲ እንዳ ስዋ ዝሰምዖ ድዩ ዕሊልኪ? በሊ እስኪ ሓጣይ ንገርና። ቀደም እዩ ከይተወለድና ዝነበረ ንጉስ እዩ። ጀሊ። ንዓሻ ኩርሃን ደበት ጸዊዑ ነዚ ህዝቢ ሰፍ ዘይብል ግብሪ ጸዓንዎ ይብሎም እሞ ንሶም ከዓ ዝተባሃልዎ ገብሩ። ሃየ። ድሕሪኡ ኩነታት ናይቲ ህዝቢ ሓቶም እሞ ጎይታይ የዕጎርግሩ ኣለዉ ይብልዎ እሞ ንሱ ከዓ ደሓን ክለምድዎ እዮም፣ ሕጂ ከዓ ዕጽፊ ግበሩሎም ይብሎም። ደኣይተኸ ኣቲ ክንደይ ሓስን እሞ እቲ ህዝቢ ከ ስቕ ኢሉ። ከምኡ ኢሉ ምስ ሓተቶም ካብቲ ናይ ቅድሚ ሕጂ ዘዕጎርጎርዎ ናይ ሎሚ ከፍእ እብልዎ። ሓቆም እሞ እቲ ዝወሰኸ ግብሪ ከ ገዲፍዎ ዶ? ኣይፋሉን፣ ንሳልሳይ ግዜ ወስኽዎም ይብሎም እሞ ይውስኽዎም። ናዳ እሞ እቲ ህዝቢ ደኣ ሆ ኢሉ ተላዒሉ ኸውን እምበር። እዚ ንጉስ ኢታ ሕጂ ኸ እንታይ በሉ ይብሎም እሞ ንሳቶም ከዓ ጎይታይ ሕጅስ ለሚዶሞ ግዲ ኮይኖም ዋላ ሓንቲ ብጭቕ ኣይበሉን ይብልዎ። በሉ ስቕ ካብ በሉሲ ገለ ሓስቡ ኣለዉ ማለት እዩ እሞ ሕጂ ኢኹም ኣዚኹም ትጥንቀቑ ኢልዎም ይበሃል ኢሉ ኣዕሊልና። እሞ ሕጂ መሲልክስ እንታይ ኣምፂእክ ማለት እዩ? ሄለን ጓልና እንተስቂጣ ድማ ናይ ሕጊ ክኢላ ስለ ዝኾነት ገለ ትሓስብን ትምህዝን እያ ትህሉ። ምኽንያቱ ካብ ስቕ ዝበለ ሰብን ጸጥ ዝበለ ባሕርን ተጠንቀቕ እብሉ ለባማት። ከም ኣፍ ክባ ደኣ ኣይግበሮ። ንዕ ደኣ ተፈኾሰና ቡን ግበርልና በጃኺ ኢለኪ። ሕራይ፣ ብቡን ምስታይ ዝሓዊ ሕማም እንተልዩ፣ ዝፈኩስ ሕማም እንተልዩስ ንሪኦ። ሕራይ ይገብር። ኣንታ ሰብ፣ እዚ ሕማም ዘይኮነ ልዕሊ ሞት እዩ። ከመይ ዶ? ሕማም ነቲ ዝሓምም ጥራይ ዝቐትል። እዚ ግን ዓሌት ሙሉእ እዩ ዘጽንት ተተረዲእካ። ኣንታ በጃኻ ኢለካ ብኣቤለ ኣእምሮኻ ስርሓዮ። እዚ እኮ ንዓና ጥራይ ዘይኮነ ዋላ ንደቅናን ደቂ ደቅናን ዘጥፍእ ሕሱም ተግባር እዩ። ዋ፣ ውርሻና ክንምንጠል፣ ካብ ጤሳ ወለድና ክንሕክኽ። ሆየ ደኣ ብዛዕባ ሰበይቲ እንታይ ትፈልጥ እምበር፣ ብሰበይትኻን ብርስትኻን ኣይትዋዘ እዮም ዝብሉ። ደሓን ደሓን፣ ኣነ ንስኻን ሕጂ ብስቑል ወላ ብተወንጫፊ ክንረዳዳእ ስለ ዘይንኽእል፣ ንሓለፍትኻ ኣፍቂድካ ናይ ግድን ክትመጽእ ኣለካ። ዋ፣ ኣንታ ሕራይ እንተ ኢሎምኒ ትበል። እዛ ጉዳይ እዚኣ ክትክሰር ስለ ዘይብላ፣ ወላ እታ ናይ መወዳእታ ኣማራጺ ተወስዳ፣ ወላ ኮብሊልካ ምጻእ። ብድሕሪኡ ወላ ትእሰር። ኣሃ፣ ደሓን በል ፈሊጠካ ኣለኹ፣ ኣይትሸገር። ኣነ እውን ክትኩብልል ደልየ ዘይኮንኩ፣ እንታይ መርገጺኻ ክፈልጥ ስለ ዝደለኹ እየ ዝሓወይ። ሕራይ ዶ? ቻው ጥራይ። ማማ፣ ኣለኹም ዶ? ሄታ፣ ሰሊጥካ ዶ? ሽወያ እንዲ ተሪፍዋ ዘሎ ዳርጋ ሰሊጣ እያ። ስቕ በል፣ ሰላጣ። ኣበይ ኣሎ? ንስኻ፣ ኣታ፣ እዚ ካብ ዘይቁም ነገር ኮለል እናበልካ ከተሕልፎ። ሕጊ እኮ ካብ ደቂቕ ናብ ደቂቕ ክቀያየር ከም ዝኽእል ክትፈልጥ ኣለካ። ይህ እሞ ተተቐየረ፣ ንዓኻ እንታይ ከይብሉኻ ፈሪሕካ? ቋሕመም ክትብልሲ፣ ወለዲ ንደቆም ሌላን ጉሌላን ከይገበሩ ብማዕረ ከውርስዎም ኣለዎም ዝብል ሕጊ እንተወጽኸ። ኣታ ወይ እሞ። እንታይ ኢልኪ? ሪኢኻ ዶ? ሪኢኻ ዶ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሉ፣ ደሓን ዲኺ? ብርግጽ ሓቂ ክነግረኪ ብዘይ ጥርጥር ደሓን ኣይኮንኩን ዘለኹ። ብጥርኣ ተኩስክለይ፣ እንታይ ተረኺቡ? ትምህርቲ ካብ ደኣ ብኣታትኩም እምበር ብኣና ዘይኮነ። ስለዚስ እንታይ ዝተስኣነ ኣሎ ኢልኪ ምሕታት ይሕሸኪ። ኣበሃህላኻ ግን ፍጹም ዘይትረድኣኒ። ማመት፣ ከም ቀደምኪ ምዃን ይሕሸኪ። በለ ኣነስ ቀደም፣ ሎሚ ኾነ ጽባሕ ማመት እየ። ስምኪ ዶ? ስምኪ ደኣ ማመት። ኣነ ባህርያትኪ እየ ዝብል ዘለኹ። ሄለን፣ እቲ ክትብልዮ ዝደለኺ ብንጹር ትግርኛን ኣበሃህላን በለኒ እሞ፣ ሽዑ ኣነ ኸኣ ክምልሰልኪ። ንምንታይ ኢኺ ነቲ ትፈልጥዮ ነገር ኣፍ ኣውጺኤ ክዛረብ ትደልይኒ ዘለኺ? ኣብ ርእሰይ እኮ ሓንቲ ጉዳይ ጥራይ ኣይኮነትን ዘላትኒ። ደሓን በሊ ሕራይ። ኣቦ ደም ምስ ሰናይት ተማኺሮም፣ እሶም ሰብ ገንዘብ ስለ ዝኾኑ፣ ንባባ ኾነ ንማማ ወላ እውን ነቶም ዓያሹ ኣሕዋተይ ሓባቢሎም፣ ንምንታይ ኣቦ ደም ነቲ ውርሻ ናይ ገዛና ንበይኑ ክግብቶ ዝሓስብ ዘሎ? እ? እሞ እዛ ሕቶ እዚኣ ንዓይ ዘይትምልከተኒ? ስለምንታይ ንዑ ዘይትሓትዮ? ኣንቲ ናቱ እንዶ ጽንሓልኪ። እቲ ንብረት ናይ ስድራኹም፣ ኣቦ ደም ሓውኺ፣ ኣነ ድማ ኣብዚ ምሳኻ ዘለኹሲ እንታይ ክገብር ክትደልኒ ዘለኺ? ምሳኺ ከይተማኸረ ወይ ድማ ደሓን ምሳኺ ከይተማኸረ ገብረ ኣሎ ማለት ድዩ? እታ ዘቋረጽካ እባ እሞ መሊኣ። እንታይ እያ ንሳ? እታ ወይ ድማ ኢልኪ ዘቋረጽካሲ፣ ንስኺ ከምኡ ግበር ተዘይትብልዮስ ከምኡ ምገበረ እንዲኺ ትብል ደሊኺ? ከምኡ ክብል ከም ዝሓሰብኩ ደኣ ብኸመይ ፈሊጥኪ? ሰይቲ ወዲ ብንዓታ ምርርቲ ምዃና ስለ ዝፈልጥ። ርኢኻ ዶ? ቋሕመም ክትብል ሕጂ ብለካ ኣለኹ መብራት ተጣዒሳ ሓሳባ ቀይራ። ማማ፣ ኣብ ዝኾነ ይኹን ነገራት ተሪር መርገጺ ክህልወኪ ኣለዎ። ካብ መርገጺ ዘይብሉ ሰብ ዋላ ዘይቅኑዕ መርገጺ ይምረጽ። ግደፍ ግደፍ እብለካ ኣለኹ፣ ተጠራጣራይ ሰብሲ ብኹሉ እዩ ዝጽላእ እብለካ ኣለኹ። ሄለን ከማን ርኢኻ ኣለኻ፣ ሓቂቓ ካብታ ውሽጣ ኣውጺኣታ እንድያ። ሕጂ ድማ ኣቦ ዶም ሰናይትን ምጥዓሳን ምጥርጣራን ፈሊጦም ፎር ምስ በልዋ ኣይምስቲ ሓዲግ ክትተርፍ ኣላ። ኣቲ ማማ፣ ሓዲግ እባ ከይትተርፊ። ሕጂ ሓቂ ንገርኒ። ተጣዒስኪ ዲኺ ወይ ከምዚ ጅግና ባባ፣ ከምዚ ኣንበሳ፣ ከምዚ ቆራጽ ኣብ መትከልኪ ኢኺ ጠጠው ኢልኪ ዘለኺ? እወ፣ ሓቂ ብሓደ እያ ወስን እብለኪ ኣለኹ። ሕራይ እንተ ኢልኪ እታ ነገር ትተኣረም ክንእርማ። እ? ኣይኮነን እንተ ኢልኪ ኸዓ ንገርና፣ ኖ፣ ኔንቸ እንተ ኢልኪ ኸዓ ንሕና ንገርና፣ ዋስስ፣ ንስራሕ። ተፋሊጥና ኣለና። እ? ኣነ ተጸላኢት ክኾነልኩም እሞ ንስኻትኩም ድማ ብኣቦ ዶምን ሰናይትን ተፈተውቲ ኮይንኩም ድላይኩም ክትረኽቡ። እሞ የለን። ወላ ሕራይ ድላይካ ግበር፣ ከምዚ ዝደለኻዮ ጌርካ ጸሓፎ። ንስኻ እኳ ኣብ ነብስኻ ዘይሓሰብካ ኣነ እንታይ ከይከውን? በቃ፣ ጽቡቕ፣ በቃ፣ እንታይ ገይረ ኣለኹ መሲልኩም? እወ። ኣብዚኣ ፒፒሮ ገይረ ባዕለይ እንደ ጽሑፈ ዘለኹ፣ እወ። እታ እንዳ ዶማ እንዳ ከይደ ከዓ ክጽሕፎ እየ። ሽዑ መጺአ ሒዘኩም እኸይድ፣ ኣብታ ቤት ፍርዲ ከይድና ፍርም ፍርም ኣቢልና ጉዳይና ንውድእ። ውዳእ! ኣይ፣ ኣታ ነገር ሕጂ ይጅምር በል እምበር ኣበይ ክውዳእ? ኣቲ ስቕ በል ስኺ። እንታይ ኽነ ኣድጊ ዘይከበዶ ንመጽዓን ከበዶ ትገብርዮ ዘለኺ? ዊንታን ኣቤልን እኳ ምሳና ብሓሳብና ስለ ዝተሰማምዑ፣ ሕራይ ከም ዝበሉና ኣነ ስፒከር ከምዚኣ ገይረ ከፊተ ኣስሚዐኪ። እዚ ድማ ናለኪ ርኢኺ ኣለኺ፣ ልዕሊ እቶም ከነውርሰኩም ኢና ዝበልናዮም ደቅና ነዛ ጉዳይ ከምዛ ናይ ኣድጊ ንዝቢ ከምዛ ገይሩ፣ ኣቢሉ ከምዛ ገይሩ ኣትዒቱ ሒዝዋ ኣሎ። ኦ፣ ኣነ እንታይ ትብልኒ? ድላይካ ግበር ኢለካ ኣለኹ። በቃ፣ በቃ፣ እሞ ከይደ ኣጻሕፍ ኣጻሕፍ ከብሎኒ፣ ሬድዮ ኮንኩም ጽንሑኒ፣ ሒዘኩም በቃ፣ ቀልጥፍ ዝወደይ፣ በቃ፣ ክሳብ ሽዑ ኸዓ ኣነ ኸዓ እዚ ናይ እስራኤል፣ ናይ ኢራን፣ ናይ ኣልወሽሞጥ፣ ኣልሕርሙዝ፣ ናቱ ኸዓ ከመይ ከም ዝኾነ፣ እንታይ ጉዳይ ከም ዝበጽሐ ኸዓ ክርእዮ እየ፣ ኸዓ እንታይ ከም ዘሎ ንዓለም ኸዓ ደሓር ግምት ኢና፣ ክንፈልጣ ኢና። ዋይ፣ ኣንታ እንታይ ንዑ ምርኣይ ኣድልይካ? ኩሉ ሓደ እንድዩ። ኣብ ገዛኻ ዶ ገበትን ተዓመጽትን ፈጢርካ የለኻን? እቲ ከምኡ ኣይኮነን እብለኪ ኣለኹ። ሎሚ፣ ሎሚ ርኢኺ ኣለኺ፣ መብራህቲና ኣይተዓሽዊ። ብማንካ ሂብካ፣ ብባዴላ ከተብል እዩ ዘለካ፣ መኽሰብ ክትግዕጥ ኣለካ። በስኪ። ሰሚዕናልካ፣ ሰሚዕናልካ፣ ትራምፕ። Yes, sir. My name is Trump. ዶቦጭ ፉርዙን ዓቐብ ፕላስታ ደምሳስ፣ ቴክሳስ፣ ላስ ቬጋስ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት! ፍረጋባ ኦንላይን ዌብሳይት ሕጂ እውን ንኹሉ ተኸታታሊኣ ንምሕጓስ ዝተፈላለዩ ህያባት ኣዳልያትልኩም ኣላ። ኣብ ውሽጥን ወጻእን ንዝርከብ ኣንባቢ፣ ነታ ቅድሚ ሕጂ ብቋንቋ ትግርኛ ዝተሓትመት መጽሓፍ ኣብ ረመጽ መንበር ናብ ዝተፈላለየ ቋንቋታት ክትትርጎም ብዘንቀሎ መደብ፣ ብቋንቋ ኣምሓርኛ እውን ኣሕቲሙ ዘርጊሕልኩም ኣሎ። ከምኡ እውን መጽሓፍ ጥበብ ምልኣት ህይወት ናይ ቆልዑ ልቢ ወለዳውያን መጽሓፍቲ ኣዳልያትልኩም ኣላ። ኣብ ዘዘለኹሞ ኤውሮጳ ይኹን ኣሜሪካ ኣብ ዝሓጸረ ግዜ ክንቅርበልኩም ንኽእል ኢና። ብዘይካዚ ንደቂ ኣንስትዮ ዘገልግል ሁማን ሄርን ካልኦት መመላኽዕትን እውን ቀሪብናልኩም ኣለና። ብደሓን ምጹ። ኣድራሻና ኣብ fregaba.com። ስምዕኒ እንዶ ሓተኪ፣ ኣነ ንዓኽስ ከም መሓዛኽን ሓጋዚትክን ደኣ እምበር ሓንቲ መዓልቲ ከም ንዕልቲ ሕማም ክርምቲ ኮይነ ክፈልጥ? ሄለን፣ ሕጂ ኣብ ዓንኬል ትንታነ ንኸውንን ሸንኮለል ካብ ንብል ብሕጽር ዝበለ ዘረባ ኣነ እንታይ ክገብር ክትደልኒ ዘለኺ? ንኣቦዶም ትጋገ ኣለኻ። ከም ቀደምካ ቅኑዕ ምዃን ይሕሸካ። በቲ ዘለካ ተመስገን በል። ስስዐ ካብ ኩሉ ጽቡቕ ነገር ክፈላልየካ እዩ በልዮ። ኣነ ኸኣ ካብ ዓስ በሊ ዓስ እምባል ይቐልል እየ ዝብለኪ። ኢለኪ እኮ እየ፣ ንዓይ ኣይቅበለንን እዩ። ወላ ብኻልእ ቁጽሪ ደጋጊመ ፈቲነሉ እውን ተተቐቢሉ ብቆየቋን ባእስን እዩ ዝዓጽወኒ። እሞ ንዓኺ ጓል ኣቦኡን ኣዲኡን ዘይሰምዐ ደኣ ንዓይ ከመይ ኢሉ ክሰምዐኒ ኢልኪ ሓሲብኪ? ሰበይቲ ዝለኣኸቶ ሰብኣይ ሞት ስለ ዘየፍርሆ። ኣበሃህላኽስ ንስኺ ኢኺ ከምኡ ኢልክዮ እምበር ንሱስ ኣብ ሓሳብ ኣይነበረን ዲኺ ትብሊ ደሊኺ? ፖሊስ ምዃነይ ትርስዕዮ ኣለኺ መስለኒ። ከምዚ ዝብል ቃላት ከመይ ኢለ ካብ ኣፈይ ከውጽኦ ኢልኪ ትሓስቢ? ፖሊስ ተዘይትኾኒ ኔርኪ ግን ከምኡ ምበልክኒ ኔርኪ ምሽ? እዚኣ እውን ነቶም ፖሊስ ዘይኮኑ ኣሕዋተይ ሕተትዮም። በሊ ኣነ ሓደ ነገር ክነግረኪ፣ ናይዚ ሓሳባት መንቀሊ ኣነ ከም ዘይኮንኩ ከረጋግጸልኪ ደሊ። መንቀሊት ብዘይ ምዃንኪ ጥራይ ነጻ ከብለኪ ይክእል እዩ። ኣብ ዝተፈጥረ ጸገም ፍታሕ ከምጽእ ዘይደሊ ኣብ ምፍጣር እቲ ሽግር ኢድ ከም ዘለዎ እዩ ዝሕሰብ። በሊ ሕራይ፣ ናይ ሓደ ሰብ ርእይቶ ሰሚዕካ ውሳነ ምሃብ ሓደገኛ ስለ ዝኾነ፣ ምስ ኣቦ ዶመይ ክዛረብ እሞ ሽዑ ክነግረኪ። ሓራይ ጸገም የለን። ግና በቲ ጉዳይ ተረባሕቲ ዝኾኑ ንመጻኢ ዘይሓስቡ ዓያሹ ኣሕዋተይ ነቲ ጉዳይ የንበድብድዎ ስለ ዘለዉ ምቅልጣፍ ከድልየኪ እዩ። ሓራይ ተረዲኤኪ ኣለኹ። ሕጂ ግን ኣነ ገድፈኪ። ዱለልኪ። እዋይ መራኸብ፣ እዋይ መራኸብ። ኣታ ንስኻትክን ዶ ደው ምበልክን? ከመይ ውዒልካ? መጺኺ ዲኺ? ከመይ ውዒልካ? ማማ ኸ ደኣ? ማማ ኣላ፣ ኣላ፣ ኮፍ በል እስኪ። መብራት! መብራት! እንታይ ኮንካ? ወይለይ፣ ሰናይት ጓለይ መጺኺ ዲኺ? እወ፣ ኣበይ ጸኒሕኪ? መደቀሲ ጸኒሐ። ሞዝ ብላዕ ተቕርበልኪ? ኖ፣ ክጸንሕ እየ። ኣብቲ ከተማ ካፑችኖ፣ ፓስተ፣ ማክያቶ ክንብል ኢና ኣርፊድና። እዋ፣ ኮፍ በሊ። እቲ ዳኛ ዝሓረድክዎ ከተወዲ ድዩ? ኖ፣ ኖ፣ ስጋስ በዚሑኒ ኣሎ። ሽሮ ክትሰርሕለይ ማማ። ወይ፣ ወይ ሰብ ኢሎሞ። መቸም ነቲ ዘይረኽቦ እዩ ዝናፍቖ። ኣተይ፣ ንስኺ ማክዶናልድ ጸሊእኺ፣ ንሕና ኸኣ ብሽሮ ሪኺ ጣቋ፣ ጅንቋ፣ ጠራራ፣ ቆራራ። ባባ፣ ናይ ዓድና ሽሮ በይ ይርከብ። ግና ሕጂ ሓደ ብስራት ከበስረኩም እየ ደልየ። እንታይ ብስራቱ? ምስ ኣቦ ዶም ሓወይ ተደዋዊልና ጸኒሕና እሞ፣ እዛ ጉዳይ ተፈራሪምና ምስ ተወደአት፣ ንኽልቴኹም ናብ ኣሜሪካ ወሲድና ክነዛውረኩም ሓሲብና ኣለና። ሰይ፣ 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 ሕጂ እንዲኺ ደኣ ጥዕምቲ ብስራት ኣምጺእኺ ደኣ። ሰይ፣ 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 ድንበሳ። እንታይ ደኣ ማማ ስቕ ኢልኪ? ኣነስ ደሓን ትረፈኒ ነቦ ክስጉር። ዋ፣ እንታይ ማለት እዩ ደሓን? ረይ፣ ረይ፣ ረይ በለ፣ ረይ። ኩሉ ስራሕ፣ ስጊንጥር ይብለኩም። እንታይ ኢኹም ትብሉ? እንታይ ኢኹም ትብሉ ንስኻትኩም? ኣለፋጫ። ዋ፣ ደሓን ዲኻ ደኣ? ኣነ ትረፈኒ ኢለ እምበር ንደቦጭ ኣይትውሰድዎ ዶ ኢለ እየ። እንታይ ኮንኪ ደኣ ንስኺ ዘይትኸዲ? ስለ ዘይደለኹ። ናብ መንግስተ ሰማይ ሲ ምኻድ ምእታው ኣይትደልን ኢኺ? ንዓይስ ገሃነብ እሳት እምበር መንግስተ ሰማይ ኣይኮነን። ወይ፣ ኣቲ እታ ናይ ምድሪ ገነት ሲ ገሃነብ እሳት? ንዘይፈልጣ ዶ? መጀመርትኡ ዝኸዳ ደኣ እወ። እወይ፣ እወይ ተዋሪድኩም ኣቦ ዶም ሰናይትን። ኣቲ እሞ ኣቦ ዶም ሰናይትስ ኣብ ሲኦል እዮም ዝነብሩ ዘለዉ? ናይ ንኣሽቱ ኣይፈልጥን እየ። ሃራ። ንዓበይቲ ግን ማሕዩር እያ። እወ። ሓቃ እንድያ ማማ። ማማ፣ ቅድሚ ሕጂ እኮ በይንኺ ስለ ዝኸድኪ ኢኺ ጸሊእኽዮ። ሕጂ ግን ባባ ምሳኺ ስለ ዘሎ ኣይጽምወክን እዩ። እዋ! ካብ ምስ ደቦጭ ኣምዐሞ በይንኻ ጽምዋ ምረጽ። እዋ! ስዋን ዓንዳይን ምስ ኣነ ኸኣ ጦቕ ከብለኒ። ደሓን ማክዶናልድ እንዲያ ከይትብላዓኒ ደልያ ደሓን። ደቦጨይ፣ ዘይ ኮለስትሮልካ ተሰኪምካ ከይትመጽእሲ ይትረፍካ። ሓምሊ ምስ ዓቕሊ፣ ሽሮ ምስ ጥዕና ትሕሸካ። በሻይ ጸጋይ እንታይ ኮይኑ? ወዲ ዕቑበ ምሕረት ኣብ ከታ ኮይና? ኣብ ሻም ለስኾ እንታይ ኮይና ኣላ? ስጋብ ሕጂ ንሳን ጋብኣን ኣብ ላስ ቬጋስ እንታይ ኮይና? እንታይ ኮይና? እንታይ ኮይና? ንሳ ክትመጽእ ከላ ዶ ርኢኻ ክምልዑ ትመስል? እዛ ኮለስትሮል ሓቲትኪያ ኣለኪ ኢልክያ? ኣለኒ ኢላትኪ? ማማ፣ ሎሚ እኮ ከምቲ ንስኺ ዝኸድክዮ ግዜ ኣይኮነን። ንገንዘብ በሉሉ እምበር፣ ኩሉ እቲ ብዚ ዘሎ ኣብኡ ኣሎ። ዋይ ዘይእመን! ከምዚ ናይ ዓድና ኦርጋኒክ ኣለዉ? ወይ ፈዓም ቢላታ። ኣቲ ኦርጋን ዝብላዕ ኣይኮነን። መሳርሒ ሙዚቃ እዩ። ባባ፣ ኦርጋኒክ ማለት ዕሹግ መግቢ ዘይኮነ፣ ፍሬሽ፣ ሽዑ ተቐንጢቡን ተሓሪዱን ዝስራሕ ማለት እዩ። እዋይ፣ ትሓስብ? እሞ ከምቲ ናትኪ ከይፈልጥ እንዲኺ እስኺ ዕንቅፋት ትኾኒ ዘለኺ። ዕንቅፋት። ሓንጎልካ ደስ ኢሉ ኣይሕዝን ሕጂ ወዲ። እንደ ጓለይ፣ ድልድል እዩ። መሊስያ ኣለኹ ናብካ፣ በቃ መሊስያ ኣለኹ። ንስኹም ምሳይ ትሰኣኑ ደኣ። ኣይንሰኣኣን በሊ። እንኳዕ ወለደይ ኮንኩም። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄ ሊስያ፣ ስፐርያሞ ኣብ ሓሳብና ብምርዓም ናይ ዓበይቲ ኣሕዋትኪ ሓሳብ ተቐቢልክዮ ትኾኒ። መን እዮም እቶም ዓበይቲ ኣሕዋተይ? ይሄ ኩላትና ኣሕዋትኪ፣ ንስኺ እኮ ሓሳብ ስልዲ ኢኺ። እቶም ብዕድመ ዓበይቲ ኣሕዋተይ ማለትካ ድዩ? እምበርከ ብልቦና። ብልቦና ዳ ጭራ። ኣታ ነብሲ ቅትለት ትፍጽሙ ከም ዘለኹም ርድኣካ ኣሎ ዶ? ዝኣረገ መንደቕ ሂብናስ ነብሰ ቅትለት። ስማዕ እንዶ ሓተካ፣ ናይ ወለድኻ መቓብር ሽየጥ ድዩ? ቀዳማይ ነገር ወለድና ኣይሞቱን፣ ብህይወት ኣለዉ። ካልኣይ ከኣ ንሕና እቲ ንነብረሉ ዘለና ገዛን ኣብ ዓዲ ዘሎ ጤሳን ኢና ንህቦም ዘለና። ካልእ እንታይ ሂብናዮም? ኣታ ሰብ ስምዓኒ፣ በጃኻ ኢለካ ኣእምሮኻ ስርሓዮ። ነቲ ውርሻና ብስስዐ ኣዒንቶም ዓዊሩ ክዕምጹና ዝሓስቡ ዘለዉ ጉንዖ ተቐቢለ ምሃብ ልዕሊ ኩላትኩም ኣሕዋተይ ንዓይ ዘዋጸኒ ክፈልጥ። ንዓኺ ደኣ ከመይ ገይረ ዋጻኪ ጓለይ? ናይ መንግስቲ ሰራሕተኛ ስለ ዝኾንኩ ገዛ ክወሃበኒ ከኣ ኣብ መስርሕ ስለ ዘሎ። እሞ ጽቡቕ። እንታይ ገዲሽኪ ደኣ እሞ ክንድዚ ትቃወሚ ኣለኺ? ገንዘብኪ ትቕብል ኣቢልኪ ኣብቲ መንግስቲ ዝሃበኪ ገዛ በጥ ደይ ትብሊ? ንዓኺ ዓንጃልን ነቶም ከየስተውዓሉ ተሓቢሎም ሕራይ ዝበሉ ዓሽ ኣሕዋተይ ክብል እየ። ቀስ ቀስ፣ ሓርካ ኣይትጻረፍ እሞ። ስምዓኒ እንዶ ሓተካ፣ ጽባሕ ንግሆ እቲ ገዛ ማመት ምስ ወነነቶስ ኣበይ ኢኹም ክትኮኑ? እስከ መልሰለይ። ኣይኮነን ዶ እዚ ናይ ወለድና ገዛ ትህብዎም ዘለኹምሲ፣ ጽባሕ ንግሆ እታ ናቱ ዝኾነት ታክሲሲ ምስ መንጠለካስ እንታይ ኢኻ ክትከውን? ወረ ኣበይ ኢኹም ክትኣትዉ? ሄለን፣ ኣነ እኳ ምዕባይ፣ ምዕባይ፣ ምዕባይ ከ። ኣንታ ዕሸል ዘይሓስቦ ሓሳብ ከኣ ትሓስብ ኣለኻ። ብዛዕባ ነብስኻስ ምሕሳብ ግደፎ እስከ ባዕልኻ ትፈልጥ። ብዛዕባ ደቅኻ ክትሓስብ ኣይትኽእልን? ጽባሕ ንግሆ እኮ ደቂ ኣቦዶም ንደቀይን ንደቅኹምን ኣብ ጥቓ እንዳ ኣባሓጎኦም ገጾም ኣየቕርቦም እዮም። ምኽንያቱ ኣቦታትኩም ነቦና ሸይጦሙሉ እዮም ክብልዎ እዮም። እንታይ? እንታይ እንታይ ኣይትበለኒ። እዘን ሕጂ ዘህቡኹም ገንዘብ ጽባሕ ክጠፍኣ ምዃነን ፍለጥ። ሽዑ እንታይ ኢኹም ክትገብሩ? ደቅኹም ኣብ መቓብርኩም ከለኹም ወትሩ እናወቐስኹም ክነብሩ ማለት ድዩ? ኣንታ በጃኹም እቶም ለባማት ኣብ ብርሃን ኮይኖም ብዛዕባ ጸልማት እዮም ዝሓስቡ። ንስኹም ግን ኩሉ ግዜ ኣብ ጸልማት ንጸልማት በቃ። ኣቲ ግደፍኒ እስኪ እሙን ኣይተጨንቕኒ። ንዓይ እንታይ ግበር ትብልኒ ኣለኺ? ባባን ማማን እምበር ኣነ ዶ ህቦም ኣለኹ? ሮቤል፣ እስኻ ኣብ 21 ክፍለ ዘመን ዝተወለድካ ዘይሓሰብካስ ንሶም ኣብ 50ታት ዝተወለዱ ክሓስቡ? ካልእ ተተረፈ ንሶም ከም ካልእ ወለዲ ደምነት ዘይኮነ ገዛ እዮም ኣስሪሖም ኣጽኒሖምልካ። እሞ ሕጂ እንታይ ተተገብረ እዩ ይሓይሽ ክትብል ዘለኻ? ውርሻ ናይ ወለድኻሲ ብሻላማላን ብተባራዒ ፈንጂ ጌርካን ኣይተጥፍኣዮ፣ ዓቀቦ እብለካ ኣለኹ። እሞ ኣነ ሕጅስ እንታይ ተገበርኩ ሓይሽ እብለኪ ኣለኹ። ካብዚ ንላዕሊ ሓንቲ ክብለካ ኣይክእልን። ሓራይ ባዕልኻ መዛዚንካ ሕሰብ። ርእሲ ኣለካ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቦ ዶሚ፣ ንዓኻ ከ ደዊላትልካ ነይራ ዶ? ሓንሳብ ደዊላትለይ ነይራ። ኣስሚዐ ኣስሚዐ ምስ ገደፍኩዋ ግና ኣይደገመትን። እዋእ፣ ንዓይ ግን ደዊላትልካ ከም ዘይተልዕላ፣ ብናይ ካልእ ቁጽሪ ምስ ደወለትልካ ድማ ከም ተዋርዳን ከም ተዓጽዋን እያ ነጊራትኒ። ሓሳዊት ልኹመኛ በልያ። ድሕሪ ሕጂ እቲ ዝበልናኪ ድሕሪ ተቐቢልክዮ ጥራይ ክትድውልለይ ከማን እውን ኢለያ እየ። እሞ ንዓይ ደኣ እንታይ ግበር እያ ትብለኒ ዘላ? እዚ እሞ ዘፍርሖ ኣለኒ በትሪ ሃቡኒ። እቶም ካልኦት ከ? ንሳ ጥራይ እያ ፈርዓርዓ ትብል ዘላ እምበር፣ ባባን ማማን ሰለስቲኦም ኣሕዋትና ተሰማሚዖም እዮም። እሞ ብዘይ ናታ ድሌት እቲ ናይ ውርሻ መስርሕ ክካየድ ይኽእል እዩ? ተዘይከኣል ነይሩ እሞ ከምዚ ገይራ ኣይምዐገልገለትን። ቀደም ናብ ሕጊ ምጎየየት ነይራ። ኣነስ ተወሊደ እንድየ፣ ይግብኣኒ እዩ ክትብል ኣይትክእልን እያ? ወላዲ ካብ ኩላቶም ደቁ ንድላዩ ብህያብ መልክዕ ክህብ እኮ ይኽእል እዩ። እሞ ስለምንታይ ደኣ ኣብ ክንዲ ምስ ባባን ማማን ጥራይ ትረዳዳእ፣ ነቶም ኣሕዋትካ ጉንዖ ምሃብን ምሕብባልን ምጥባርን ተደልዩ? ካብ ብጭቕጭቕ ብሰላማዊ መገዲ ክንገብሮ ስለ ዝደለና እምበር። እንድዒ ኣቦ ዶመይ፣ ኣነስ ምቹእነት ዝስምዓኒ የለን። ደሓን ደሓን፣ እዚ ናይ ኣሕዋት ጉዳይ ስለ ዝኾነ ንስኺ ስቕ ጥራይ በሊ። ሕጂ ኣብ መንጎ ስራሕ ስለ ዝደወልኩልኪ ከተቋርጸና እያ። ጸኒሐ ግን ክድውለልኪ እየ። በቃ ሕራይ፣ ሕጂ ዕጸዋ እሞ ጸኒሕካ ግን ግድን ደውለለይ። ኦኬ፣ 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 ባይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓንሳብ ስምዒ እሞ፣ ንስኺ እኮ ፖሊስ ተኾንኪ ኣብ ስራሕኪ እምበር ኣብ ገዛና ኣይኮንክን ተወዚዕኺ። ስለምንታይ ክትርብሽና ዘለኺ? ኣነ ብስነ ስርዓት እየ መሰለይ ዝሓትት ዘለኹ። እሞ ዋናታቱ ኸኣ ንዓና ሂቦምና። ብዘይካኺ ድማ ኩላቶም ብሰናይ ድሌቶም ኣሜን ኢሎም ተቐቢሎሞ እዮም። ብሰናይ ድሌቶም ባይ ትበሊ፣ እስኽን እቲ ደገ ዘሎ ሓውኽን ብገንዘብ ሓባቢልኩም ኣብ ወጉም ኢኹም ተእትውዎም ዘለኹም። እዋ። እዋ። ኣቲ ንዓይ ንኣቦ ዶምን ኣብዚ ኮነ ኣብ ናይ ዓዲ ጤሳ ምስራሕ ዝለዓለ እጃም የብልኩምን ትብልና ኣለኺ? ኣይበልኩም። ስለ ዘለኩም ጌርኩም። ክትሕግዙ ከለኹም ከኣ ንብምሉእ ስድራ ኢልኩም ደኣ እምበር ንኽልቴኹም ክትማቐልዎ ኣይኮንኩምን ሓጊዝኩም። ክትፈልጢ ዘይከም ከማኹም ኣብ ስደት ዘለዉ ነሕዋቶም ከምዚ ከማኹም ይዕምጽዎም ዘይኮኑ ቪላን ፐላሶን ሰሪሖም እዮም ዘዕድልዎም። እሞ ንሕና ነዚ ስድራ ኣይገበርናን ዲና? ኣብ መጨረሻ መፉሕ ኣቢልኩሞ ምግባር ደኣ ጌርኩምን ፈረቓንን ክትፈልጢ። ባባን ማማን ከ ስለምንታይ ኢኹም ደቅኹም ትፈላልዩ? እ? ስለምንታይ ኢኹም ደቅኹም ፋሕ ብትን ተእትውልና ዘለኹም? እንታይ ኢና ጌርናኩም? ኣንቲ ጓለይ፣ ንስኽን ዊንታን እኮ ተመርዒኽን እንዳ ሰብኣይክን ኢኽን ክትከዳ። ንሮቤልን ኣቤልን ድማ ባዕልና ሓላፍነት ወሲድና ገዛ ክንካረየሎም ኢና ብሎ። ባባ፣ ሰበይቲ እንዳ ሰብኣያ መሰላ ዝበሃል ቀደም ተሪፉ እዩ ክትፈልጥ። ሓራይ፣ ደሓር ከ ሰናይት ከማና ጓል ኣንስተይቲ ደይኮነትን? ካብ ነሕዋቶም ዓሚጾም ዝግብትዎ ክትፈልጥ ደለካ፣ እሳ ገዛ ኣለዋ። እሱ ድማ እቲ ደገ ዘሎ ድማ ብገንዘቡ ዘይገዝእ። እዋ። ኣነ እኮ እቲ ናይ ዓዲ ጤሳ ደቂ ሓወቦና ከይጸርፉና ጽቡቕ ገይረ ክሕዞን ክዕርዮን እምበር፣ ድሕሪ ሕጂ ኣብኡ ከይደ ክቕመጥ ብሂገ ኣይኮንኩን። ሰናይት እሞ ካብ ናይ ሕውነት ሓዲድ ወጺኺ እንዲኺ፣ ኩሉ እቲ ዝገበርክዮ ክትፈልጢ ኣብ ማይ እቲኺ ኢኺ። ኣሽንኳይ ዶ እቲ ኣብ ዓዲ ዘሎ ጤሳ፣ ዋላ እውን እዚ ጎዳይፍ ዘሎ ገዛ ክኮኒ ዜሮ ዜሮ ንሕና ኢና ወረስቱ። መን ዶ ወራሲ ኣለኪ እዩ? ባባን ማማን ከ? ዋ፣ ማማ ልዕሊ ኩሉ ስለምንታይ ኢኺ ንደቅኺ ተዳልዊ? እውይ፣ ኣቲ ሄለን ጓለይ በጃኺ ግደፍኒ። እሓልም ድየ ዋላ መይተ እየ ዘለኹ ምርዳእ ኣብይኒ። ከይፈለጥኩ ከምዚ ዋዛ ውዛ ውዛ ሕራይ ኢለ ከይተረድኣኒ። ንኺድ፣ ንኺድ፣ ባባ፣ እንዲያሞ፣ እንዲያሞ፣ ኩላ ሳሊጠ። ሄለን፣ ሄለን። ኣይ ሮቤል ዓሻ፣ ብግዝያዊ ረብሓ ናብ ናይ ሓዋሩ ጥፍኣት ኢኻ ትኸይድ ዘለኻ ተተረዲእካ። ኣብ ልዕሊ ደቅኻን ደቂ ደቅኻን ናይ ዘርኢ ምጽናት ኣዋጅ ኢኻ ትእውጅ ዘለኻ ተተረዲእካ። ኣቲ እንታይ ኢኺ ነዛ ነገር ተተዓባብያ? እዚ እኮ ቬሪ ቬሪ ማይነር ነገር እዩ። ሰናይት፣ ናይ ቀደም ኣቦታትና እኮ እቶም ንፌደሬሽን ዘፍረሱ ብዛዕባ ደቆምን ደቂ ደቆምን ስለ ዘይሓሰቡ ኣዝዩ ቀሊል ነገር እዩ መሲልዎም ነይሩ። ደሓር ግና ናይ ኣሽሓት ህይወት ኣጥፊኡ፣ ናይ ሚልዮናት ህይወት ድማ ኣመሳቒሉ። ስለዚ እዚ ናይ ሕጂ ውሳነ ጽባሕ ንብምልእታ ስድራ ደቦጭ ፋሕ ብትን ከእትወላ እዩ። ኣቲ እንታይ ኢኺ ነዚ ነገራት ክንዲ ተካብድዮም ዘለኺ? ስቕ በል ንስኻ፣ ሽዩጥ ብኸብዱ፣ ካብ ብኸብድኻ ብሓሞት ክትሓስብ ፈትን ሓራይ። ቁሩብ ብዛዕባ መጻኢ ደቅኻ ከይትሓስብ እንዲኻ። ባባን ማማን ከ? እቲ ኩሉ ሃብትኹምሲ ንዓና ንደቅኹም ብሰላምን ፍቕርን ክንነብር ኣብ ክንዲ ባይታ ተንጽፉልናስ ኣብ መቓብርኩም እናተረገምኩም ክትነብሩ? እወ፣ ኣንቲ ጓለይ፣ እሞ ኣቦዶም ከይጠልመኩም ዲኺ ፈሪሕኺ? ኣቦዶም ንዓና እንተዘይጠለመናሲ ደቁ ንደቅና ካብ ዘይጠልዎምሲ እንታይ ውሕስነት ኣለና ባባ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣጋጣሚ ከማን ኩሎም ተኣኻኺቦም ስለ ዘለዉ ውሳነ ካብ ባዕለይ ክነግሮም እየ። ሓራይ፣ ኩሉ ናባይ ግደፎ። ቻው። ከመይ ውዒልኩም ገዛና? ከመይ ውዒልኪ? ከመይ ውዒልኪ? እንታይ ደኣ ምስ ኣቦዶም ዲኺ ክትዛረቢ ጸኒሕኪ? እዋ። እሞ እንታይ ደኣ ዘይተራኸብና? ደሓን፣ ንሱ ማለት ኣነ ስለ ዝኾንኩ ኩሉ እቲ ውሳነ ባዕለይ ክነግረኩም ተሰማሚዕና ኢና። እ? ናይ ምንታይ ውሳነ እዩ እዚ ኸ? ብዛዕባ እዚ ዘካትዕ ዘሎ ናይ ውርሻ። ሓቅኺ እዛ ጓለይ። ኣቲ ንስኺ ግዲ ክትሕሺ ኢኺ ካብ ደቅና። ሕራይ በሊ እስኪ ንገርና፣ ጽቡቕ ውሳነ ግበሮ። ኣነ ንኣቦዶመይ 10 ግዜ ገዛ ግዛእ፣ ገዛ ክህልወና ኣለዎ እንዳበልኩ እርብሾ ስለ ዝነበርኩ፣ ንሱ ድማ ንዓይ ንከእቱ ብዙሕ ገንዘብ ስለ ዝወደአን ዓቕሚ ስለ ዝሰኣነን እዩ ኣብዚ ግናይ ሓሳብ ኣትዩ። እንታይ? ግናይ ሓሳብ ዲኺ ኢልኪ? እወ፣ ንስድራ ዝበታትን ፋሕ ጭንግራሕ ዝእቱ ኮንቱ ውሳነ። ኣነ ድማ ብሳላይ ስድራ ቤት እንዳ ደቦጭ ክትፋቐርን ክትሳነን እምበር፣ ብሰንከይ ክትበታተን ምርጫይ ስለ ዘይኮነ፣ ምስ ኣቦዶመይ ተረዳዲእና ኢና። ብኸመይ ተረዳዲእኹም? ኣሽንኳይ ዶ እዚ ናይ ስድርኡ ገዛ በይኑ ክወርሶ፣ ንሱ ካብ ኩሎም ኣሕዋቱን ኣሓቱን ስለ ዝሓይሽ፣ ንዓኣቶም ገዲፉ ሰሪሑ ናትና ናይ በይንና ንብሎ ገዛ ንኽገዝእ ኢና ተረዳዲእና። ማመት፣ ብመጀመርታ ንዓኺ የመስግነኪ። እቲ ገዛ እዚ ንዓኹም ግደፈልኩም ዝበልክዮ ግን ፍጹም ኣይከውንን። ልክዕ ኩሉ ሰብ ናይ ወለዱ ውርሻ ኮነ ገዛ ከይጠመተ ናቱ ገዛ ከምጽእ ይጽዓር። እዚ ገዛ እዚ ግን ሓወልቲ ናይ ስድራና ስለ ዝኾነ ንዓና ጥራይ ዘይኮነ እውን ነቶም ብወሰን ዝውለዱ ኣሕዋትና እውን ይምልከቶም። ሓቅኺ እዛ ጓለይ፣ ዝኾነ ውላድ ናይ ስድርኡ ሃብቲ ከም ርስቲ ደኣ ክዕቅቦ ኣለዎ እምበር ንዑ ጥራሕ ዘቋምት ተኾይኑ ዳርጋ ዘይተወለደ እዩ። እወ፣ ውላድ ካብ ወላዲኡ እንተዘይነፊዑ እኮ ብደዉ ከም ዝተቐብረ እኮ እዩ። ኣነ ድማ ድሌተይ ኩላትና ኣብ ሃገርና ተኣኪብና፣ ወላ እቶም ኣብ ስደት ዘለዉ ብምልኦም ናብዚ መጺኦም ምሳና፣ ኩላትና ሓዳርና ጌርና፣ ደቅና ሒዝና፣ ሰንበት ኮነ ኣውደ ኣመት ኣብዚ ገዛ እዚ መጺና ብመንፈስ ምስ ወለድና ክነዕልል፣ ንደቅና ድማ ፍቕሪ ክነውርሶም እዩ ድሌተይ። ኣሰይ እዛ ጓለይ፣ እዋይ ክጽብቕ እዚ ትምኒትኪ። ሓቅኺ። ሕነያ ንሞት ከለኻ ፍቕሪ እንድያ። ኣዋይ፣ ኣንቲ መብራህተይ፣ እንታይ ዓሺርና ነይሩ? ደቦጨይ፣ ንሕና እንተዓሽና ለባም ስለ ዝወለድናሲ ተቐሊትና ኢና። ሓቅኺ፣ እዚ ኣምላኽሲ ካብ ሽዱሽተ ውሉዳት ሓንቲ ዓሻ ይበካ እምበር፣ ካብ ሽዱሽተስ ሓንቲ ለባም። እዋይ ቅርጸት! ደቦጨይ ተመስገን በል፣ ጉም እውን ኣሎ። ኣይረ! እሞ? ሄሉ ሓፍተይ፣ ረቲዕኽና። ወለድና ሓቆም እባ እዮም፣ ሰያብ ኣይትጸውዕ ለባም ጸውዕ ክብሉ። ናይ ብሓቂ፣ ሕሳስ ልደ ንቦኽሪ ገዛ ስዒርክኒ። ከምቲ ዝበልክዮ፣ ኣሽንኳይ ዶ ሃብቲ ወለድና፣ እቲ ናተይ ሃብቲ እውንስ ንመን ድዩ? ንዓኻትኩም እንድዩ። እዚኣ እንደ ዝደሊ ነይረ። ስቕ በል፣ ቦግታ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። ዓብዪ ብስራት ካብ ፍረጋባ። ኣብ ውንጭፍቲ ፍረጋባ ኢዱ ዝሰደደ ዘይዓገበሎ ድዩ? ዓስቡ ዘይወሰደ ኢልና ተሓቲትና፣ እሪ ቁጽር ኢሉ መልሱ ይጸንሓና ኣብ ገጻት ፍረጋባና። ንደቅና ተሊምና ፋይዳ ክህልዎ ዕምርና፣ ንብጻሕ ንፍረጋባ መጽሓፍ ዓዲግና ክንውንን ባህግና። ታይ ዝኸውን ሃብቲ፣ ታይ ዝኸውን ርስቲ፣ መጽሓፍ ከለና ነባሪ ሓወልቲ። ምሳና ዝኸርም፣ ምሳና ዝዝቲ፣ ከይፈለየ ወቕቲ ናይ ፍረጋባ ሃብቲ። ስለዚ ህያብና ይኹን ምቁር ሕብስቲ፣ ይኹን ምሩጽ ክዳውንቲ እናበልና ኣይነጽብብ ዓቕልና፣ ንደቅና ዝሓይሽ ህያባት ኣለና። ይትረፈና ችኮላታ ቀረብ ሓድሽ ዓመት፣ መጽሓፍ ኣለና ክዳን ዘንቲ እለት። ህያባት ኣለና ህያብ ፍረጋባ፣ ቀንዴል ብርሃን ባና፣ ነዕሩኽ መሓዙትና፣ መግቢ ናይ ሕልና። ፍረጋባ ኩሉ ዝርከባ ኣብ ፍረጋባ.com። ብተወሳኺ ሓደስቲ መጻሕፍቲ ከም ኣብ ረመጽ መንበርን ሕልምኺ ንገርንን ኣብ ከብሕታት ፍረጋባ.com ኣለዋኹም፣ ተወከሱ። በዚ እውን ክትረኽቡና ትኽእሉ ኢኹም።